ንዓኻ እግዚኣብሔር ኣቦ እትጓስየና፣ ጎይታ እተቕንዓና ኣምላኽ፣ ንዕኡ እናዘከርና እግዚኣብሔር ኣቦ ነመስግነካ ኣለና። በዚ ምሸት እዚ ነመስግነካ ጎይታ። በዚ ምሸት እዚ ንባርኸካ ኣለና ጎይታ። ሃሌሉያ። ክብሪ ንህበካ ኣለና ጎይታ። ሃሌሉያ። እቲ ዝምካሕሲ ብእግዚኣብሔር ይመካሕ ኢልካና ጎይታ። ሃሌሉያ። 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 እሞ ብኣኻ ንምካሕ ኣለና፣ ብምሕረትካ ንምካሕ ኣለና ጎይታ፣ ብፍቕርኻ ንምካሕ ኣለና ጎይታ። ሃሌሉያ። ሬባ ሃራ ቦሽ ካላባላባ። ጥበበኛ ብጥበቡ ኣይመካሕ ኢልካና ጎይታ። ሃሌሉያ። ኣምላኽ ብኣኻ ንምካሕ። ኦ የሱስ፣ ሃፍታም ብሃፍቱ ኣይመካሕ ኢልካና ጎይታ። ሃሌሉያ። እሞ ብኣኻ ንምካሕ ጎይታ። ሃሌሉያ። ኦ የሱስ፣ ሃሌሉያ። ጎይታ ንባርኸካ ኣለና ስለቲ ክቡር ዝኾነ ፍቕርኻ፣ ምሕረትካ እግዚኣብሔር ኣቦ ክብሪ ንህበካ። ሃሌሉያ፣ ሃሌሉያ። ኣብ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 1 ካብ ጥቕሲ 27 ከንብባ እየ። ሃሌሉያ። ከምዚ ድማ ይብል፣ ኣምላኽ ግና ነቶም ጠቢባን ምእንቲ ክሕፍርሲ ንዕሽነት እዛ ዓለም እዚኣ ሓረየ። ነቶም ብርቱዓት ምእንቲ ክሕፍር ከኣ ኣምላኽ ነቲ ድኻም እዛ ዓለም እዚኣ ሓረየ። ስጋ ዘበለ ኣብ ቅድሚ ኣምላኽ ምእንቲ ከይምካሕ እውን ኣምላኽ ነቲ ኣነ ገለ እየ ዝብል ከንቱ ምእንቲ ክገብር፣ ነቲ ብዓለም ሕሱርን ንዑቕን ገለ ዘይኮነን ሓረየ። ግናኸ እቲ ጽሑፍ ዝምካሕ ብእግዚኣብሔር ይመካሕ ዝብሎ ምእንቲ ክፍጸም፣ ንስኻትኩም ካብቲ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ የሱስ ኢኹም ይብለና። ክብሪ ንኣምላኽ ይኹን። ንሕና ግና ካብ ክርስቶስ ኢና። ሃሌሉያ፣ ሃሌሉያ። ካብቲ ትሕት ኢሉ ዝመሃረና ጎይታ ኢና። ሃሌሉያ። እሞ ንምክሖ እንተሃልዩስ ብየሱስ ኢና ንምካሕ። ሃሌሉያ፣ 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 ሃሌሉያ። ብዓወት ናይ የሱስ ኢና ንምካሕ። ሃሌሉያ፣ ሃሌሉያ። ዳዊት እውን ብእግዚኣብሔር እዩ ዝምካሕ ነይሩ። እግዚኣብሔር ምስኡ ስለ ዝነበረ ንጎልያድ ክስዕሮ ክኢሉ። ሃሌሉያ። ስለዚ እቲ ዝምካሕ ኩሉ ብእግዚኣብሔር ክምካሕ፣ እቲ ጽሑፍ መታን ክፍጸም። ሃሌሉያ። የሱስ ድማ ንዓና ድኹማት ሓርዩ። ሃሌሉያ። ጎይታ ይባረኽ። ሃሌሉያ። በቲ ኣብ ምድሪ ፍርድን ጽድቅን ዝገብር ጎይታ። ሃሌሉያ። ሃሌሉያ። ብኡ ንምካሕ። ሃሌሉያ። ሎም ምሸት ምምካሕና ብኡ ክኾነልና። ሃሌሉያ። ሃሌሉያ። እዚ ጥበብ እዚ፣ እዚ ፍልጠት እዚ ኣብ ውሽጥና ክስወጠና። ሃሌሉያ። ካብ ትዕቢት ክንርሕቕ። ሃሌሉያ። ጎይታ የሱስ ክንመስል። ሃሌሉያ። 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 እስከ ካብ ምሕረትካን ካብ ፍቕርኻን እዩ ኮይኑ ኩሉ ንበሎ። ሃሌሉያ። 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 ኩሉ ሰናይ ዘበለስ ካብ ላዕሊ ኢልና ኣሎ። ሃሌሉያ። ሙሉእ ውህበት ካብ ላዕሊ እዩ፣ ካብ እግዚኣብሔር እዩ። ሃሌሉያ። ሰላም እውን እንተኾነት ካብ እግዚኣብሔር እያ። ሃሌሉያ። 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 ያራላላላላ ሽሪ ባላባላባን ከላሃራቦሴ። ይረ ባላባላባን ከላባላባላቦላባላባላቦስ። ኩሉ ጽቡቕሲ ካብ ምሕረትካ እዩ። ኩሉ ሰናይሲ ካብ ምሕረትካ ኢልና ንተኣመኖ ነዚ ብሩኽ ጎይታ። ሃሌሉያ። እሱ ድማ መመሊሱ ከገርመና፣ መመሊሱ ከደንቐና እዩ። ሃሌሉያ። ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ። ብጽድቅን ፍርድን ትፈርድ ጎይታ። ሃሌሉያ። ኢየሱስ፣ ክብሪ ንህበካ፣ ክብሪ ንህበካ፣ ክብሪ ንህበካ፣ ክብሪ ንህበካ፣ ክብሪ ንህበካ፣ ክብሪ ንህበካ። ሃሌሉያ። ሃሌሉያ። እስከ ኩሉ ክብሪ ንስኻ ውሰዶ ንበሎ። ሃሌሉያ። እቲ ኣብ ህይወትና ዝኸውን ሰናይ ነገር፣ ሃሌሉያ፣ ኣብ ከባቢና ዝኸውን ሰናይ ነገር ኩሉ ካብኡ እዩ። ሃሌሉያ። ኩሉ ብኡ ኾነ። ሃሌሉያ። ካብ ዝኾነ ዘበለ ድማ ኩሉ ብዘይ ብኡ ዘይኮነ ዋላ ሓደ የለን። ሃሌሉያ። ኩሉ ብኡ እዩ። ሃሌሉያ። ኩሉ ካባኻ እዩ ጎይታ። ሃሌሉያ። ኩሉ ብኣኻ እዩ። ሃሌሉያ። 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 ፍቕሩን ምሕረቱን የገርመና። ሃሌሉያ። የደንቐና እዚ ብሩኽ ጎይታ። ሃሌሉያ። ሎምስ እንታይ ክኸውን እዩ ዝበልናሉ ግዜ፣ ሃሌሉያ፣ እግዚኣብሔር ግና ብምሕረቱ ደበኽ ይብል። ሃሌሉያ። በቲ ኣጋፔ ዝኾነ ፍቕሩ ደበኽ ይብል ኩሉ ግዜ። ሃሌሉያ። ሓንቲ ነፍሲ እኳ ክትጠፍእ ኣይደልን እዩ ንሱ። ሃሌሉያ። ካብ ፍቕሩ ዝተላዕለ፣ ካብ ምሕረቱ ዝተላዕለ። ሃሌሉያ። ኣምላኽ ክምለሰና ኩሉ ግዜ ናብኡ ክንውከል ይግባኣና እዩ። ሃሌሉያ። ትውክልትና ንሱ ጥራሕ ክኸውን። ሃሌሉያ። ኣብ ነገራት ከይንውከል። ሃሌሉያ። ኣብ ርእስና ከይንውከል። ሃሌሉያ። ኦ የሱስ፣ ሎሚ ክትረድኣና እግዚኣብሔር ኣቦ፣ ሓይልኻ ኩሉ ግዜ ክትምህረና ጎይታ። ሃሌሉያ። ከተርእየና ጎይታ። ሃሌሉያ። ነቲ ንምክሓሉ ዘበልና እግዚኣብሔር ኣቦ፣ ሃሌሉያ፣ ከተረድኣና ንስኻ። ሃሌሉያ። በቲ መንፈሳዊ ጥበብካ እግዚኣብሔር ኣቦ ኣብ ልብና ክስወጠና እግዚኣብሔር ኣቦ። ኦ ጎይታ፣ ንስኻትኩም ግና ካብ ክርስቶስ ኢኹም ኢልካና ጎይታ። ሃሌሉያ። ብሓቂ ከምኡ ኮይንና ክንመላለስ እግዚኣብሔር ኣቦ ጸጋኻን መንፈስካን ክበዝሓልና ንጽሊ ኣሎና። ጎይታ ተባረኽ፣ ጎይታ ልዕል በል። ሃሌሉያ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብወድኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ምህረት በዛለ፣ ፍቅር ይቅር ያለ፣ ደሞ ያየ ቸርነት እንደኔ ያለ ማነው? ምህረት በዛለ፣ ፍቅር ይቅር ያለ፣ ደሞ ያየ ቸርነት እንደኔ ያለ ማነው? ምህረት ይበዛል፣ ፍቅር ይቅር ያለ፣ ደሞ ያየ ቸርነት እንደኔ ያለ ማነው? ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ካብቲ ናይ ኣምላኸይ ምሕረት ዝተላዕለ ብህይወት ኣለኹ። ካብቲ ናይ የሱሰይ ፍቕሪ ዝተላዕለ ብህይወት ኣለኹ። ካብቲ ናይ ኣምላኸይ ምሕረት ዝተላዕለ ብህይወት ኣለኹ። ካብቲ ናይ የሱሰይ ፍቕሪ ዝተላዕለ ብህይወት ኣለኹ። ተሓሊፉ በዚ ኣምላኽ፣ ተሰጊሩ በዚ ጎይታ፣ ተዘሊሉ ቀጽርታት ብጎይታ ኩሉ ተኻኢሉ። ተሓሊፉ በዚ ኣምላኽ፣ ተሰጊሩ በዚ ጎይታ፣ ተዘሊሉ ቀጽርታተይ ብጎይታ ኩሉ ተኻኢሉ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። እንዴት አይነት የፍቅር አምላክ ነው! እንዴት አይነት የፍቅር አምላክ ነው! እንዴት አይነት የፍቅር አምላክ ነው! ኦ ጌታ ከአእምሮ በላይ ነው። እንዴት አይነት የፍቅር አምላክ ነው! እንዴት አይነት የፍቅር አምላክ ነው! እንዴት አይነት የፍቅር አምላክ ነው! ኦ ጌታ ከአእምሮ በላይ ነው። እንዴት አይነት የፍቅር አምላክ ነው! እንዴት አይነት የፍቅር አምላክ ነው! እንዴት አይነት የፍቅር አምላክ ነው! ኦ ጌታ ከአእምሮ በላይ፣ አትገመትም፣ ከአእምሮ በላይ ነህ። አትገመትም፣ ከአእምሮ በላይ ነህ። አትገመትም፣ ከአእምሮ በላይ ነህ። ኦ ጌታ የፍቅር አምላክ ነህ። አትገመትም፣ ከአእምሮ በላይ ነህ። አትገመትም፣ ከአእምሮ በላይ ነህ። አትገመትም፣ ከአእምሮ በላይ ነህ። ኦ ጌታ የፍቅር አምላክ ነህ። ምሕረትካ ዘኪረ መሓሪ ኢለካ፣ ፍቕርኻ ዘኪረ ፈቃር ኢለካ፣ ትዕግስትኻ ሪኤ ኣቃሊለካ ግን ገና ኣይጸግብካ፣ ገና ኣይጸግብካ፣ ገና ኣይጸግብካ፣ ገና ኣይጸግብካ፣ ግን ገና ኣይጸግብካን፣ ገና ኣይጸግብካን፣ ገና ኣይጸግብካን፣ ገና ኣይጸግብካን። ምሕረትካ ዘኪረ መሓሪ ኢለካ፣ ፍቕርኻ ዘኪረ ፈቃር ኢለካ፣ ትዕግስትኻ ሪኤ ኣቃሊለካ፣ ግን ገና ኣይጸግብካን፣ ገና ኣይጸግብካን፣ ግን ገና ኣይጸግብካን፣ ገና ኣይጸግብካን፣ ገና ኣይጸግብካን፣ ገና ኣይጸግብካን። እንዴት አይነት የፍቅር አምላክ ነህ! እንዴት አይነት፣ እንዴት አይነት የፍቅር አምላክ ነህ! እንዴት አይነት የፍቅር አምላክ ነህ! እንዴት አይነት የፍቅር አምላክ ነህ! ኦ ጌታ ከአእምሮ በላይ ነህ። እንዴት አይነት የፍቅር አምላክ ነህ! እንዴት አይነት የፍቅር አምላክ ነህ! እንዴት አይነት የፍቅር አምላክ ነህ! ኦ ጌታ ከአእምሮ በላይ ነህ። ኦ ኢየሱስ ከአእምሮ በላይ ነህ። ኦ ጌታ ከአእምሮ በላይ ነህ። አትገመትም፣ ከአእምሮ በላይ ነህ። አትገመትም፣ ከአእምሮ በላይ ነህ። አትገመትም፣ ከአእምሮ በላይ ነህ። ኦ ጌታ የፍቅር አምላክ ነህ። ምሕረትካ ዘኪረ መሓሪ ኢለካ፣ ፍቕርኻ ዘኪረ ፈቃር ኢለካ፣ ትዕግስትኻ ሪኤ ኣቃሊለካ፣ ግን ገና ኣይጸግብካን፣ ገና ኣይጸግብካን፣ ገና ኣይጸግብካን፣ ገና ኣይጸግብካን፣ ገና ኣይጸግብካን፣ ገና ኣይጸግብካን፣ ግን ገና ኣይጸግብካን፣ ገና ኣይጸግብካን፣ ገና ኣይጸግብካን፣ ገና ኣይጸግብካን፣ ገና መዓስ በጺሕካ፣ ገና ኣይበጻሕኩ፣ ገና ኣይጸግብካን፣ ገና ኣይጸግብካን። ኣይትጽገብን ኢኻ፣ ኣይትጽገብን፣ ኣይትጽገብን ኢኻ፣ ኣይትጽገብን፣ ኣይትጽገብን ኢኻ፣ ኣይትጽገብን የሱስ፣ ኣይትጽገብን፣ ኣይትጽገብን፣ ኣይትጽገብን ኢኻ፣ ኣይትጽገብን የሱስ፣ ኣይትጽገብን፣ ኣይትጽገብን፣ ኣይትጽገብን ኢኻ፣ ኣይትጽገብን የሱስ፣ ኣይትጽገብን ጎይታ፣ ኣይትጽገብን ኢኻ፣ ኣይትጽገብን፣ ኣይትጽገብን ኢኻ፣ ኣይትጽገብን፣ ኣይትጽገብን፣ ኣይትምኖን ኢኻ የሱስ፣ ኣይ ኢለካ ፍቕርኻ ዘኪረ ፈቃር ኢለካ ትዕግስትኻ ሪኤ ዓቃል ኢለካ ግን ገና ኣይጸግበካን፣ ገና ኣይጸግበካን የሱስ፣ ኣይጸግበካን፣ ንዓኻስ ኣይጸግበካን የሱስ፣ ኣይጸግበካን የሱስ፣ ኣይመንወካን የሱስ፣ ኣይጸግበካን የሱስ፣ ኣይመንወካን የሱስ፣ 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 የሱስ። ኣሜን ጎይታ፣ ሃሌሉያ። ተመስገን የሱስ፣ ተባረኽ የሱስ፣ ልዕል በል የሱስ፣ ንስኻ ክበር ጎይታ፣ ሃሌሉያ። ኣምላኽ ኣብተን ዝተረፋ ዓመታትናስ ንስኻ ደኣ ክበር፣ ሃሌሉያ። ንስኻ ደኣ ንገስ ጎይታ፣ ሃሌሉያ። ተመስገን፣ ተመስገን። ነቲ ሕያውነትካ ነመስግነካ ኣለና። ስለ ጉስነትካ ነመስግነካ ኣሎና። ስለ ምጽንናዕካ ነመስግነካ ኣሎና። ንምሕረትካ ነመስግነካ። እቲ ፍሉይ ዝኾነ ፍቕርኻ ነመስግነካ ጎይታ። ክብሪ ንህበካ ኣሎና። ሃሌሉያ። በዚ ምሸት እዚ ሕጂ እውን ንስኻ ክትነግስ ጎይታ፣ ንስኻ ክትከብር። ሃሌሉያ። ከምቲ ብመንፈስካ ምሳና ዝጸናሕካ ጎይታ፣ ሕጂ እውን ብቓልካ ክትመጻና ጎይታ። ሃሌሉያ። እቲ ፍሉይ ዝኾነ ቃልካ ክመጻና ሕጂ እውን ጎይታ። ሃሌሉያ። ብቓልካ እውን ክትምዕደና ጎይታ። ሃሌሉያ። ብቓልካ እውን ክትባርኸና ጎይታ ንጽሊ ኣሎና። ሃሌሉያ። እቲ ሓቀኛ ቃልካ፣ ሃሌሉያ፣ ዘጸናንዕ ቃልካ፣ እቲ ዝምህር ቃልካ ጎይታ፣ ሃሌሉያ፣ እቲ ፍልጠት ዘስንቕ ጎይታ፣ ሃሌሉያ፣ ጥበብን ምስትውዓልን ዝህብ ጎይታ፣ ዘሳግር ቃልካ ጎይታ፣ ሕጂ እውን ንዑ ንጸምኦ ኣለና ጎይታ። ሃሌሉያ፣ ሃሌሉያ። እቲ ዘይሓልፍ ቃልካ፣ ሃሌሉያ፣ እቲ ክቡር ዝኾነ ቃልካ እግዚኣብሔር ኣቦ፣ ንዕኡ ሕጂ እውን ንጸባበ ኣለና ጎይታ። ሃሌሉያ። ቃልካ ክቡር እዩ ጎይታ። ሃሌሉያ። ብቓልካ ኢኻ ወሊድካና እግዚኣብሔር ኣቦ። ምድሓን እውን ካብ ቃልካ እዩ ኮይኑልና እግዚኣብሔር ኣቦ። ሃሌሉያ። ኩሉ ምስጢር ጥበብ ኣብ ቃልካ እዩ ዘሎ እሞ ጎይታ። ሃሌሉያ። ቃልካ እውን በዚ ምሸት እዚ እግዚኣብሔር ኣቦ ክትገልጸልና እግዚኣብሔር ኣቦ። ሃሌሉያ። ፈውሲ ኮይኑ ክመጻና ጎይታ ንጽሊ ኣለና። ሃሌሉያ። ኢየሱስ ተባረኽ ጎይታ። ሃሌሉያ። ብስምካ ጸለና። ሃሌሉያ። ክብሪ ንዓኻ የሱስ። ኣሜን። ሃሌሉያ። አንተ ከሁሉ በላይ ነህ፣ በላይ ነህ። አንተ ከሁሉ በላይ ነህ፣ በላይ ነህ። አንተ ከሁሉ በላይ ነህ፣ በላይ ነህ። ይሄ ነው እግዚአብሔር ለኔ የደረሰው፣ ከጠበቅኩት በላይ ድንቅን ያደረገው። ስለዚህ በፊቱ ምስጋናን ሰዋለሁ። ተመስገን፣ ተመስገን፣ ተመስገን እላለሁ። ምን እላለሁ? ምስጋና ለአምላኬ ሰዋለሁ። ምን እላለሁ? ተመስገን እላለሁ። ይሄ ነው እግዚአብሔር ለኔ የደረሰው፣ ከገመትኩት በላይ ድንቅን ያደረገው። ስለዚህ በፊቱ ምስጋናን ሰዋለሁ። ተመስገን፣ ተመስገን፣ ተመስገን እላለሁ። ምን እላለሁ? ምስጋናን በፊቱ አቀርባለሁ። ምን እላለሁ? ተመስገን እላለሁ። ምን እላለሁ? ምስጋናን በፊቱ ሰዋለሁ። ምን እላለሁ? ተመስገን እላለሁ። ይሄ ነው እግዚአብሔር ለኔ የደረሰው፣ ከጠበቅኩት በላይ ድንቅን ያደረገው። ስለዚህ በፊቱ ምስጋናን ሰዋለሁ። ተመስገን፣ ተመስገን፣ ተመስገን እላለሁ። ምን እላለሁ? ምስጋናን በፊቱ ሰዋለሁ። ምን እላለሁ? ተመስገን እላለሁ። ሃሌሉያ። ተመስገን። ሃሌሉያ። ተመስገን። ክብርን፣ ምስጋናን፣ ኣምልኾን ውዳሰን ካብ ዘለኣለም ንዘለኣለም ይግብኣካ። ንስኻ ህያውን ዘለኣለማውን ጻድቕን ዝኾንካ ቅዱስ እግዚኣብሔር ነመስግነካ። ክብርን ውዳሰን ንህበካ። እስኻ ሰናይ፣ ሰናይ ኣምላኽ ኢኻ እሞ ክበር ንብለካ ኣለና። ተሪፉ ዘሎ ግዜ ኩሉ ንዓኻን ንመንፈስ ቅዱስ ኣሕሊፍና ንህብ። ጸጋ መንፈስካ ኣብ ማእኸልና ብምልኣት ይፍሰስ። ቃልካ ብመንፈስ ቅዱስ ይገለጽ። ቃልካ ንኽብርኻ ክገልጽ ቅዱስ እግዚኣብሔር ንህይወት ክኾነና ንጽሊ ኣለና። መንፈስካ ብምልኣት ይፍሰስ። ጸጋ ክብርኻ ይገለጽ። ተሪፉ ዘሎ ግዜ ንዓኻ ንህበካ ኣለና። ብክቡር ወድኻ ብኢየሱስ ክርስቶስ ስም ኣሜን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ ንሱ ሕያዋይ ጓሳ እዩ። ኢየሱስ ክርስቶስ ካብ ዘለኣለም ንዘለኣለም ጎይታ እዩ። እንደገና እግዚኣብሔር ዕድል ስለ ዝሃበና ክብርን ምስጋናን ንዕኡ ይኹኖ። ካብ ዘለኣለም ንዘለኣለም ክብሪ ንሽሙ ይኹን። እንደገና ሎም ምሸት ካብ መዝሙረ ዳዊት ምዕራፍ 23 ዘሎ ክፍሊ ወሲድና ካብ 1 ክሳብ 6 ዘሎ ክፍሊ ክርኢ ኢና። እግዚኣብሔር ድማ እንደገና ንህይወትና ዝኸውን ቃል ክህበና እዩ። መዝሙር 23 ዝፍለጥ ክፍሊ እዩ። ካብ መጽሓፍ ቅዱስ ክፍሊ ብጣዕሚ ዝፍለጥ ክፍሊ እዩ። ኣብ ኣመንቲ ገዛ ተኸይድካ እቲ ጥቕሲ ትርእዮ ኢኻ። ኣብ ቁጽሪ 1 ዘሎ ጥቕሲ ይረኣዩ። ኩሉ ሰብ ኣብ መንደቑ ጠቂዕዎ ትርኢ ኢኻ። ጽቡቕ እዩ። ሕያዋይ ጓሳ። ስለዚ ሕያዋይ ጓሳ ብትብል ኣርእስቲ ኢና ንካፈል። ካብ ቁጽሪ 1 ከንብቦ እየ። እግዚኣብሔር ጓሳ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ ይውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ሓድሽ ሓይሊ ይህበኒ፣ ከምቲ ዘተስፈወኒ ብመገዲ ጽድቂ ይመርሓኒ። ግብ ዝበለ ጸልማት ብዘለዎ ሩባ እኳ እንተኸድኩ፣ እግዚኣብሔር ምሳይ ኢኻ እሞ ክፉእ ኣይፈርሕን እየ። በትርኻን ምርኩስካን ይሕልወኒ እዩ። ንስኻ ኣብ ቅድሚ ጸላእተይ መኣዲ ትሰርዓለይ። ከም ክቡር ጋሻ ንርእሰይ ብዘይቲ ቀባእኻዮ፣ ጽዋኣይ መሊኡ ይጅርብብ ኣሎ። ፍቕርኻን ምሕረትካን ብኹሉ ዕድመይ ምሳይ ከም ዝኾነ እፈልጥ እየ። ኣብ ቤትካ ኸኣ ንዘለኣለም ክነብር እየ። ኣብዚ ክፍሊ እዚ መዝሙረኛ ዳዊት ንኣምላኽ ዘቕረቦ ውዳሴ እዩ። ብዛዕባ ጉስነት ኣምላኽ፣ እቲ ሕያዋይ ጓሳ ከመይ ገይሩ ከም ዝጓስዮ፣ ከመይ ገይሩ ኣብ ልሙዕ ሸኻ ከም ዘሕድሮ ዳዊት ቅኔ ንእግዚኣብሔር፣ ነቲ ዝጓስዮ ኣምላኽ ዘቕረቦ ውዳሴ እዩ። እቲ ሕያዋይ ጓሳ፣ እግዚኣብሔር ጓሳ እዩ፣ ዝጎድለኒ የብለይን ኢሉ እዩ ዝጅምር። ጉስነት ኣምላኽ ንዕኡ እንታይ ከም ዝኾነ ዳዊት ኣብ መዝሙሩ ይነግረና። ኣብ ትሕቲ ኣምላኽ ጉስነት ስለ ዘሎ ዳዊት ዝጎድሎ የለን። እግዚኣብሔር ጓሳ እዩ፣ ዝጎድለኒ የለን ኢሉ እግዚኣብሔር ጉስነቱ እንታይ ከም ዝመስል ካብ ቁጽሪ 2 ጀሚሩ ዘርዚርዎ ንርኢ። ናይ እግዚኣብሔር ጉስነት እንታይ ዓይነት ከም ዝኾነ፣ እግዚኣብሔር ክጓሲ ከሎስ በየናይ መገዲ ከም ዝጓሲ፣ ናይ እግዚኣብሔር ጉስነት ከመይ ዓይነት ከም ዝኾነ ዳዊት ኣብ መዝሙሩ ኣቐሚጡልና ኣሎ። ናይ እግዚኣብሔር ጉስነት እቲ ሓደ እንታይ እዩ? እግዚኣብሔር ክጓሲ ከሎ ናይ እግዚኣብሔር ጉስነት ኣብኡ ብኸመይ ተገሊጹ፣ ኣብ ህይወቱ ከመይ ከም ዝተገለጸ፣ እግዚኣብሔር ክጓስዮ ከሎ እንታይ እንታይ ነገራት ኣብ ህይወቱ ተገሊጹ፣ ናይ እግዚኣብሔር ጉስነት ኣብ ህይወቱ፣ ናይ እግዚኣብሔር ጉስነት ኣብ መነባብርኡ፣ ናይ እግዚኣብሔር ጉስነት ኣብ ዝወጾ ኣብ ዝኣተዎ መገድታት ኩሉ ኣብ ህይወቱ ከመይ ከም ዝተገለጸ እዩ። እግዚኣብሔር ጓሳ እዩ፣ ዝጎድለኒ የለን ኢሉ። ማለት ፕሮቫይድ ይገብረኒ እዩ። እግዚኣብሔር ጓሳ እዩ፣ ዝጎድለኒ ነገር የለን። እግዚኣብሔር ክጓስየኒ ከሎ ዝጎደለኒ ነገር የለን፣ ኩሉ ሙሉእ እዩ እዩ። ካብቲ ምልኣት እዩ ዳዊት ዝነግረና። ካብ ቁጽሪ 2 ጀሚሩ እግዚኣብሔር ክጓስዮ ከሎ ብምንታይ ዓይነት ምልኣት ይጓስዮ ከም ዝነበረ፣ ናይ እግዚኣብሔር ጉስነት ኣብ ህይወቱ ዝተለማመደ እዩ ነይሩ ዳዊት። ዳዊት ጓሳ ከም ዝነበረ ንፈልጥ ኢና፣ ግን ናይ እግዚኣብሔር ጉስነት ድማ ኣብ ዕድመ ዘመኑ ዝተለማመደ ሰብ እዩ። ንጉስ ዳዊት ናይ ኣቦኡ ኣባጊዕ ይሕሉ ከም ዝነበረ ኣብ ቀዳማይ ሳሙኤል ኬድና ካብ ምዕራፍ 16 ጀሚርና ክንሪኦ ንኽእል ኢና። ኮይኑ ግን ዳዊት ጓሳ ከሎ ንሱ እቲ እግዚኣብሔር ኣምላኽ ድማ ይጓስዮ ነይሩ። ናይ እግዚኣብሔር ጉስነት ኣብ ዳዊት ህይወት ብኸመይ ተገሊጹ ክንብል ከለና፣ ኣብ መገዲ ኩሉ ናይ እግዚኣብሔር ጉስነት ኣይተፈለዮን። ኣብ ሕማቕ ይኹን ኣብ ጽቡቕ፣ ኣብ ሓዘን ይኹን ኣብ ደስታ፣ ኣብ ሓጎሱ ይኹን ኣብ ሓዘኑ ናይ እግዚኣብሔር ጉስነት ካብኡ ኣይተፈለየን። ስለዚ ዳዊት ብዛዕባ ናይ እግዚኣብሔር ጉስነት እንታይነት እዩ ኣብዚ ክፍሊ ዝትርኽ ዘሎ። እግዚኣብሔር ክጓሲ ከሎ እንታይ ዓይነት ጉስነት ከም ዝገብር፣ እግዚኣብሔር ክጓሲ ከሎ ዝጎድለኒ የለን። እግዚኣብሔር ክጓሲ ከሎ ዝጎድል ነገር ከም ዘየለ እዩ ዝነግረና። ኣብ ቁጽሪ 2 እንታይ ይብል? ኣብ ልሙዕ ሸኻ የውዕለኒ ኢሉ፣ ናብ ዝዓርፈሉ ማይ ይመርሓኒ። እግዚኣብሔር ይጓስዮ ስለ ዝነበረ ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ኣብ ጉስነት ኣምላኽ ክሓድር ከሎ ዳዊት እግዚኣብሔር ዝመርሖ ዝነበረ ናብ ልሙዕ ሸኻን ናብ ዝዓርፈሉ ማይን ይመርሖ ነይሩ። ጓሳ ጓስኡ እሱ እዩ፣ ይጓስዮ። ይጓስዮ ስለ ዝነበረ ኣብ ልሙዕ ሸኻ እዩ ዝወስዶ፣ ናብ ዝዓርፈሉ ማይ ድማ ይመርሖ። መራሒኡ ጓሳ ናቱ ዝኾነ እግዚኣብሔር እዩ። ቀጺሉ ዝብሎ፣ ንሱ ሓድሽ ሓይሊ ይህበኒ፣ ከምቲ ዘተስፈወኒ ብመገዲ ጽድቂ ይመርሓኒ። እቲ ሳልሳይ ዝዛረቦ እንታይ እዩ? ንሱ ሓድሽ ሓይሊ ይህበኒ። ሓይሊ የዕጥቆ፣ ሓይሊ ይህቦ። እግዚኣብሔር ብሓይሊ ይመልኦ። ብሓይሊ ዝተመልአ ህይወት ነይርዎ። እግዚኣብሔር ክጓስዮ ከሎ፣ ኣብ ትሕቲ ኣምላኽ ጉስነት ክነብር ከሎ እግዚኣብሔር ብሓይሊ የዕጥቆ ነይሩ። ንሱ ሓድሽ ሓይሊ ይህቦ ነይሩ፣ ይሕድሶ ነይሩ። ከምቲ ዘተስፈዎ ድማ ብመገዲ ጽድቂ ይመርሖ ነይሩ። ከምቲ ዝሃቦ ተስፋ ብሓድሽ ሓይሊ፣ ሓድሽ ሓይሊ ይህቦ፣ ከምቲ ዘተስፈዎ ድማ ብመገዲ ጽድቂ ይመርሖ ነይሩ። ስለዚ ናይ እግዚኣብሔር ጉስነት ኣብ ህይወቱ ብኸምዚ መገዲ ይግለጽ ነይሩ። ናይ እግዚኣብሔር ጉስነት እቲ ዝለዓለ እዩ፣ እቲ ዝኸበረ ጉስነት ናይ ኣምላኽ። ጉስነት ናይ እግዚኣብሔር ተወዳዳሪ የብሉን። ግብ ዝበለ ጸልማት ብዘለዎ ሩባ እኳ እንተኸድኩ፣ እግዚኣብሔር ምሳይ ኢኻ እሞ ክፉእ ኣይፈርሕን እየ። ዳዊት ሓደ እምነት ኣለዎ። ኣብ ትሕቲ ኣምላኽ ጉስነት ይሓድር ስለ ዝነበረ፣ እምነቱ ሙሉእ ነይሩ። ኣብ ጓስኡ፣ ኣብቲ ሕያዋይ ጓሳ ሙሉእ እምነት ነይርዎ። እቲ ሙሉእ እምነት ናይ ዳዊት እንታይ እዩ ተይልና፣ ግብ ዝበለ ጸልማት ብዘለዎ ሩባ እኳ እንተኸድኩ፣ እግዚኣብሔር ምሳይ ኢኻ እሞ ክፉእ ኣይፈርሕን እየ። በትርኻን ምርኩስካን ይሕልወኒ እዩ። እምነቱ ኣብ እግዚኣብሔር ዝለዓለ እዩ። ንምንታይ እዩ ተይልና፣ እግዚኣብሔር ጓስኡ ከም ዝኾነ ሙሉእ እምነት ኣብ ልቡ ስለ ዝነበረ እዩ፣ ኣብ ውሽጡ ስለ ዝነበረ እዩ። እግዚኣብሔር ምስኡ ከም ዘሎ፣ ንሱ ከም ዝጓስዮ፣ ንሱ ከም ዝሕብሕቦ ርግጸኛ ነይሩ። ብርግጸኝነት ህይወት እዩ ዝመላለስ ነይሩ። ስለዚ እንታይ ኢሉ? ግብ ዝበለ ጸልማት ብዘለዎ ሩባ እኳ እንተኸድኩ እግዚኣብሔር ምሳይ ኢኻ እሞ ክፉእ ኣይፈርሕን እየ። በትርኻን ምርኩስካን ይሕልዋኒ እየን። ንምንታይ? ናይ እግዚኣብሔር ህላውነት ምስኡ ከም ዘሎ ርግጸኛ ነይሩ። ግብ ዝበለ ጸልማት ብዘለዎ ሩባ እኳ እንተኸደ ዘፍርሖ ነገር የለን። ንምንታይ ተይልና? እግዚኣብሔር ምስኡ ከም ዘሎ ርግጸኛ እዩ። ኣብ እግዚኣብሔር ጉስነት ክመላለስ ከሎ እምነቱን ተስፍኡን ኣብቲ ዝጓስዮ ኣምላኽ ገይሩ ይኣትውን ይወፅእን ዝነበረ እዩ ዳዊት፣ ንጉስ ዳዊት። ንስኻ ኣብ ቅድሚ ጸላእተይ መኣዲ ትሰርዓለይ፣ ከም ክቡር ጋሻ ንርእሰይ ብዘይቲ ቀባእኻዮ። እወ፣ ኣብ እግዚኣብሔር ዘለዎ እምነት እዚ እዩ። ንስኻ ይብል ንእግዚኣብሔር፣ ንስኻ ኣብ ቅድሚ ጸላእተይ መኣዲ ትሰርዓለይ፣ ከም ክቡር ጋሻ ንርእሰይ ብዘይቲ ቀባእኻዮ። ንርእሰይ ብዘይቲ ቀባእኻዮ፣ ከም ክቡር ጋሻ። እስራኤላውያን እዚ ባህሊ ኣለዎም። ክቡር ጋሻ ዘይቲ ይቐብእዎ እዮም። ዘይቲ ይቕባእ እዩ ክቡር ጋሻ። ከም ክቡር ጋሻ ንስኻ ኣብ ቅድሚ ጸላእተይ መኣዲ ትሰርዓለይ፣ ከም ክቡር ጋሻ ንርእሰይ ብዘይቲ ቀባእኻዮ። ክቡር ጋሻ ርእሰይ ብዘይቲ ተቐቢኡ። ንስኻ፣ ንሱ እቲ ሕያዋይ ጓሳ እግዚኣብሔር እዩ። እግዚኣብሔር ሰናይ ኣምላኽ ከም ዝኾነ፣ እግዚኣብሔር ሰናይ ዝኾነ ጓሳ ከም ዝኾነ ዳዊት ይነግረና ኣብዚ ክፍሊ እዚ። ጽዋዓይ መሊኡ ይጅርብብ ኣሎ። ፍቕርኻን ምሕረትካን ብኹሉ ዕድመይ ምሳይ ከም ዝኾነ እፈልጥ እየ። እወ፣ ፍቕሪ ኣምላኽ ብዕድመ ዘመኑ ኩሉ ምስኡ ከም ዝኾነ፣ ፍቕርኻን ምሕረትካን ብኹሉ ዕድመይ ምሳይ ከም ዝኾነ እፈልጥ እየ። እዚ ኣፍልጦ ኣለዎ። ኣብ ትሕቲ ጉስነት ኣምላኽ ክነብር ከሎ ናይ እግዚኣብሔር ፍቕርን ናይ እግዚኣብሔር ምሕረትን ኣብ ዕድመ ዘመኑ ኩሉ ምስኡ ከም ዝኾነ ይፈልጥ እዩ። ርግጸኛ እዩ። ርግጸኝነት ኣርጊጹ ይፈልጥ እዩ። ስለዚ ንእግዚኣብሔር ይብሎ ኣሎ፣ ርግጸኛ እየ፣ እፈልጥ እየ ይብሎ ኣሎ ንእግዚኣብሔር፣ ነቲ ሕያዋይ ጓሳ፣ ነቲ ሕያዋይ ጓሳ ይነግሮ መሊሱ ማለት እዩ። ኣብ ቤትካ ኸኣ ንዘለኣለም ክነብር እየ። ኣብ ቤትካ ኸኣ ንዘለኣለም ክነብር እየ። ኣብ ትሕቲ ኣምላኽ ጉስነት ዝነብር ዳዊት ንዘለኣለም ኣብ ቤቱ ከም ዝነብር ርግጸኛ እዩ። ርግጸኝነት ኣብ ህይወቱ ኣሎ። መን ከም ዝጓስዮ፣ ጓስኡ መን ከም ዝኾነ ርግጸኝነት ኣብ ህይወቱ ተሓቲሙ እዩ። ይፈልጦ እዩ። ንመን? ነቲ ሕያዋይ ጓሳ። እግዚኣብሔር ጓሳ እዩ ኢሉ ኣፉ መሊኡ ዘይኮነስ ልቡ መሊኡ ይዛረብ ነይሩ። ሕያዋይ ጓሳ። ኣብቲ ሕያዋይ ጓሳ ጉስነት ክነብር ከሎ እዚ ኩሉ ናይ ኣምላኽ በረኸት ኣብ ህይወቱ ነይሩ። እግዚኣብሔር ይመስገን። እግዚኣብሔር ሰናይ ጓሳ እዩ። እግዚኣብሔር ይጓሲ እዩ። እግዚኣብሔር ዝጓሰ ኣምላኽ እዩ። ጉስነቱ ድማ መተካእታ የብሉን። ጉስነቱ ብማንም ክትካእ ኣይክእልን እዩ። ናይ እግዚኣብሔር ጉስነት ዘለዓለማዊ እዩ። ናይ እግዚኣብሔር ጉስነት ኣይልወጥን እዩ። ብኹነታት ኣይልወጥን። ናይ እግዚኣብሔር ጉስነት ብዘበናት ኣይቅየርን እዩ። እቲ ሕያዋይ ጓሳ ንዘለዓለም ይኽበር። የሱስ ክርስቶስ ትማልን ሎምን ንዘለዓለም ህያው እዩ። እወ፣ ጉስነቱ መወዳእታ የብሉን። ስለዚ ዳዊት ዝበሎ እዚ እዩ፣ እግዚኣብሔር ጓሳ እዩ፣ ዝጎድለኒ የብለይን። ዝጎድለንስ የብለይን። እግዚኣብሔር እንታይ እዩ? እግዚኣብሔር ጓሳ እዩ። እወ፣ ኣብ ትሕቲ እግዚኣብሔር ጉስነት ዝሓድር ሰብ ዝተባረኸ እዩ። ዝጎድሎ የለን። ኣብ ህይወቱ ዝጎድሎ ነገር የለን። ኣብ ትሕቲ እግዚኣብሔር ጉስነት ዝሓደረ፣ ኣብ ትሕቲኡ ዝነብር፣ ኣብ ትሕቲኡ ዝመላለስ፣ ኣብ ናይ እግዚኣብሔር ጉስነት ዝኣቱ ዝወፅእ እንታይ ይጎድሎ? ዝጎድሎ ነገር የለን። እግዚኣብሔር ሙሉእ እዩ። ሰማይን ምድርን ዝፈጠረ ኣምላኽ እግዚኣብሔር ሙሉእ እዩ። እግዚኣብሔር ንዳዊት ዝገበረሉ ጉስነት ክትርእዩ ተደሊኹም፣ ቀዳማይ ሳሙኤል ካብ ምዕራፍ 16 ጀሚርኩም ራእይዎ። ናይ እግዚኣብሔር ጉስነት፣ ናይ እግዚኣብሔር ሓለዋ ኣብ ህይወቱ ኸመይ ከም ዝነበረ፣ ናይ እግዚኣብሔር በረኸት ኣብ ልዕሊኡ ከመይ ከም ዝነበረ፣ እግዚኣብሔር ከመይ ከም ዝተጠንቀቐሉ፣ ንህይወቱ ከመይ ከም ዝተጠንቀቐሉ፣ ንነገራቱ ኩሉ ከመይ ከም ዝሓብሐቦ፣ ካብ ኢድ ጸላእቱ ከመይ ከም ዘድሓኖ፣ እግዚኣብሔር ካብ ዘለዓለም ንዘለዓለም ህያው ኣምላኽ ከም ዝኾነ ዝጠዓመ ሰብ ብዛዕባ እግዚኣብሔር ጉስነት ይዛረብ እዩ። ስለዚ ናይ እግዚኣብሔር ጉስነት መወዳእታ የብሉን። እግዚኣብሔር ክጓሲ ኸሎ፣ እግዚኣብሔር ክመርሕ ኸሎ፣ ኩሉ ሻዕ ዓወት ጥራይ እዩ ዘሎ። እግዚኣብሔር ክመርሕ ኸሎ ፍርሒ ዝበሃል የለን። ዳዊት እሱ እዩ ዝነግረና። ግብ ዝበለ ጸልማት ብዘለዎ ሩባ እኳ እንተኸድኩ፣ እግዚኣብሔር ምሳይ ኢኻ እሞ ክፉእ ኣይፈርሕን እየ። በትርኻን ምርኩስካን ይሕልዋኒ እየን። እግዚኣብሔር ግብ ኣብ ዝበለ ጸልማት ብዘለዎ ሩባ እኳ እንተኸደ፣ እግዚኣብሔር ምስኡ ስለ ዝኾነ ኣይፈርሕን እዩ። እግዚኣብሔር ምስኡ እዩ። ዝጓስዮ እግዚኣብሔር እዩ። ዘውፅኦ ዘእትዎ እግዚኣብሔር እዩ። እግዚኣብሔር ጓስኡ ዝኾነ ሰብ ብሩኽ እዩ፣ ዝተባረኸ እዩ። ካብ እግዚኣብሔር ዝበልጽ ጉስነት እንታይ ኣሎ? እግዚኣብሔር ክጓሲ ኸሎ፣ ኣብ እግዚኣብሔር ጉስነት ክሓድር ከሎ፣ እግዚኣብሔር ዝጎድሎ ስለ ዘየለ፣ ኩሉ ኣብ መገዱ ሙሉእ እዩ። እዚ ኢና ርኢና። እስራኤላውያን ካብ ግብፂ ክወፁ ከለዉ፣ ኣብ ናይ እግዚኣብሔር ጉስነት እዮም ኣትዮም። ተኣምራት ገይሩ እግዚኣብሔር ካብ ግብፂ ምስ ኣውፅኦም፣ ኣብ ምድረ በዳ ጉስነት እግዚኣብሔር ርእዮም እዮም። ካብ ሰማይ ማና ኣዝኒቡ ቀሊብዎም እዩ። እግዚኣብሔር ንጸላእቶም ንኣማሌቃውያን ተዋጊእዎም እዩ። እግዚኣብሔር ኣብ መሪባ ማይ ኣውፂኡ ኣስትይዎም እዩ። እዚ ናይ እግዚኣብሔር ጉስነት እዩ። ሙሴ ኣይኮነን ነቲ ማይ ኣውፂእዎ፣ እግዚኣብሔር እዩ። ሙሴ ኣይኮነን ነቲ ቀይሕ ባሕሪ ጨዲድዎ፣ እግዚኣብሔር እዩ። እግዚኣብሔር ሕያዋይ ጓሳ እዩ። እግዚኣብሔር ክጓሲ ኸሎ፣ ናይ እግዚኣብሔር ጉስነት ብበረኸትን ብልምዓትን እዩ። እግዚኣብሔር ክጓሲ ከሎ ናቱ መገዲ ኣለዎ። ብናይ ሰብ መገዲ ኣይመርሕን እዩ። እስራኤላውያን እግዚኣብሔር ክጓስዮም ከሎ በቲ ናቱ መገዲ እዩ መሪሕዎም። በቲ ንሳቶም ዝደለይዎ መገዲ ኣይኮነን። እግዚኣብሔር በቲ ናቱ መገዲ ትእምርቱን ተኣምራቱን ሓለውኡ በረኸቱን ሓይሉን እንዳራእዩ ክኸዱ እግዚኣብሔር ምድረ በዳ መሪሕዎም። ኣብ ናይ እግዚኣብሔር ጉስነት ዝጎድል ነገር የለን። ኣብ ናይ እግዚኣብሔር ጉስነት እቲ እንኮ ዘድሊ ትዕግስቲ ጥራይ እዩ። ንእግዚኣብሔር ተዓጊስካ ምስማዕ። እግዚኣብሔር ህያው ኣምላኽ እዩ። እግዚኣብሔር ክጓሲ ከሎ ናበይ ጓሲኡ ከም ዘብጽሓካ ዝፈልጥ ኣምላኽ እዩ። እግዚኣብሔር ክጓሲ ከሎ ናይ ባዕሉ ዴስቲኒ ኣለዎ ዘብጽሓና። ጓሲኡ ኣበይ ከም ዘሕድር ይፈልጥ እዩ። ጓሲኡ ኣበይ ከም ዘነብር ይፈልጥ እዩ። ጓሲኡ ኣበይ ኣብ ልሙዕ ሸኻ ከም ዘዕርፍ ይፈልጥ እዩ። እግዚኣብሔር ኩሉ ብዘለኣለም ፍልጠቱ ዝጓሲ ኣምላኽ እዩ። ዳዊት ንዚኡ ዝነግረና፣ እግዚኣብሔር ክጓሲ ከሎ ብዘለኣለም ፍልጠቱ እዩ፣ ብኩሉ ከኣልነቱ እዩ። እግዚኣብሔር ክጓሲ ከሎ ጉስነቱ ድማ ሙሉእ እዩ። ጉስነቱ ሙሉእ ዘይጉድል፣ መወዳእታ ዘይብሉ፣ ኣብ ዘበናት ኣብ ታሪክ መጽሓፍ ቅዱስ ናይ እግዚኣብሔር ጉስነት ሙሉእን መተካእታን ዘይብሉ እዩ። እግዚኣብሔር ካብ ዘለኣለም ንዘለኣለም ህያው እዩ። እግዚኣብሔር ካብ ዘለኣለም ንዘለኣለም ንጉስ እዩ። እግዚኣብሔር ካብ ዘለኣለም ንዘለኣለም ፍጹም እዩ። ናይ እግዚኣብሔር ጉስነት ጎደሎ የብሉን። እግዚኣብሔር ክጓሲ ከሎ ምልኣቱ መወዳእታ የብሉን። እግዚኣብሔር ክጓሲ ከሎ በረኸቱ መወዳእታ የብሉን። በረኸቱ የንጀርብብ እዩ። በረኸቱ መሊኡ ይፈስስ እዩ። እግዚኣብሔር ክጓሲ ከሎ እቲ ሕያዋይ ጓሳ፣ ዘለዓለማውን ጻድቕን ዝኾነ እቲ ሕያዋይ ጓሳ። ዳዊት ብዛዕባ እቲ ሕያዋይ ጓሳ፣ ብዛዕባ እቲ ልኡል እግዚኣብሔር እዩ ዝዛረብ። እግዚኣብሔር ዝገበሮ ሰናይ፣ ኣብ ህይወቱ ዝተገበረሉ፣ እንታይ ከም ዝገበረሉ፣ እንታይ ከም ዝኾነሉ ብዛዕባ እግዚኣብሔር የዘንትው ኣሎ። እወ፣ እቲ ዝተገበረሉ ናይ እግዚኣብሔር ጉስነት ዝጠዓመ፣ እቲ ናይ እግዚኣብሔር ሓለዋ ዝጠዓመ፣ እቲ ናይ እግዚኣብሔር ፍቕርን ምሕረትን ዝጸገበ ክዛረብ ከሎ፣ "ንዘለኣለም ኣብ ቤትካ ክነብር እየ።" ፔሪድ። ንዘለኣለም ኣብ ትሕቲ እግዚኣብሔር ጉስነት ዝነብር ሰብ ዝተባረኸ እዩ። ካብ ዘለኣለም ንዘለኣለም ዝተባረኸ እዩ። ኣብ ትሕቲ ልዑል እግዚኣብሔር ጉስነት ምሕዳር ዝበልጽ ዓቢ በረኸት እንታይ ኣሎ? ኣብቲ ልዑል እግዚኣብሔር ጉስነት ኣብ ትሕቲኡ ምንባር ዝበልጽ ሃፍትን በረኸትን እንታይ ኣሎ? የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ንሱ ካብ ዘለኣለም ንዘለኣለም ህያው እዩ። ንስኻ ኣብ ቅድሚ ጸላእተይ መዓዲ ትሰርዓለይ፣ ከም ክቡር ጋሻ ንርእሰይ ብዘይቲ ቀባእኻዮ። ጽዋዓይ መሊኡ ይጅርብብ፣ ይጅርብብ ኣሎ። ፍቕርኻ ምሕረትካ ብኹሉ ዕድመይ ምሳይ ከም ዝኾነ እፈልጥ እየ። ኣብ ቤትካ ኸኣ ንዘለኣለም ክነብር እየ። እወ፣ ፍቕርኻን ምሕረትካን ብኹሉ ዕድመይ ምሳይ ከም ዝኾነ እፈልጥ እየ። ኣብ ቤትካ ኸዓ ንዘለኣለም ክነብር እየ። ናይ እግዚኣብሔር ፍቕርን ናይ እግዚኣብሔር ምሕረትን ብኹሉ ዕድመይ ምሳይ ከም ዝኾነ እፈልጥ እየ ኢሉ። ናይ እግዚኣብሔር ፍቕርን ናይ እግዚኣብሔር ምሕረትን ብዕድመ ዘመኑ ኩሉ ምስኡ ከም ዝኾነ ይፈልጥ እዩ፣ ርግጸኛ እዩ። ኣብ ቤትካ ኸዓ ንዘለኣለም ክነብር እየ። እወ፣ ብፍቕርኻን ብምሕረትካን ኣብ ቤትካ ንዘለኣለም ክነብር እየ ማለት ንዘለኣለም፣ ኢንፊኒቲ፣ መወዳእታ ቁጽሪ ዘይብሉ ዘመን ንዘለኣለም ምሳኻ ክነብር እየ። እወ፣ ምሳይ ከም ዘሎ እፈልጥ እየ። እወ፣ ናይ እግዚኣብሔር ፍቕሪ፣ ናይ እግዚኣብሔር ምሕረት ምስኡ ከም ዘሎ ይፈልጥ እዩ። ኣብ ዕድመ ዘመኑ ኩሉ ንዘለኣለም ድማ ምስኡ ኣብ ቤቱ ከም ዝነብር ርግጸኛ እዩ። እግዚኣብሔር ይመስገን። ስለዚ ጉስነት እግዚኣብሔር ካብ ዘለኣለም ንዘለኣለም ዓቢ እዩ። ካብ መጽሓፍ ቅዱስ ክፍሊ ብዛዕባ ጉስነት ኣምላኽ ዝዛረባ ክፍልታት ክንርኢ ኢና። እግዚኣብሔር ጓሳይ እዩ፣ ዝጎድለኒ የብለይን። ኣምላኸይ ከኣ ከምቲ መጠን ሃብቱ ብኽብሪ ብክርስቶስ ኢየሱስ ገይሩ ድሌትኩም ዘበለ ክመልኣልኩም እዩ። ፊልጵስዩስ ምዕራፍ 4 ቁጽሪ 19 ሃዋርያ ጳውሎስ፣ ኣምላኸይ ከኣ ከምቲ መጠን ሃብቱ ብኽብሪ ብክርስቶስ የሱስ ገይሩ ድሌትኩም ዘበለ ክመልኣልኩም እዩ። ዮሃንስ ወንጌል ምዕራፍ 10 ቁጽሪ 11፣ እቲ ሕያዋይ ጓሳ ኣነ እየ፣ እቲ ሕያዋይ ጓሳ ህይወቱ በጃ ኣባጊዑ የሕልፍ። ዮሃንስ ወንጌል ምዕራፍ 10 ቁጽሪ 11። ትንቢተ ኢሳይያስ ምዕራፍ 40 ቁጽሪ 11፣ ንመጓሲኡ ከም ጓሳ ከውፍር፣ ንዕያውቱ ኣብ ቅልጽሙ ዝእክብ፣ ኣብ ሕቑፍኡ ኸኣ ዝስከሞም፣ ነተን ዘጡባ ድማ ብህድኣት ክመርሐን እዩ። ትንቢተ ኢሳይያስ ምዕራፍ 40 ቁጽሪ 11። ዮሃንስ ወንጌል ምዕራፍ 10 ቁጽሪ 27፣ እተን ኣባጊዐይ ግና ድምጸይ ይሰምዓ፣ ኣነ ኸኣ ኣለልየን፣ ንሳተን እውን ይስዕባኒ፣ ኣነ ኸኣ ህይወት ዘለኣለም እህበን፣ ንዘለኣለም ድማ ኣይጠፍኣን እየን፣ ካብ ኢደይ እውን ዝምንዝዐን የልቦን። እቲ ንዓታተን ዝሃበኒ ኣቦይ ካብ ኩሉ ይዓቢ እዩ። ካብ ኢድ ኣቦይ ሓደ እኳ ክምንዝዐን ዝኽእል የልቦን። ኣነን ኣቦን ሓደ ኢና። ዮሃንስ ወንጌል ምዕራፍ 10 ቁጽሪ 14፣ ሕያዋይ ጓሳ ኣነ እየ፣ ነባጊዐይ እፈልጠን፣ እተን ኣባጊዐይ እውን ይፈልጣኒ እየን። ጓሳን በጊዕን ይፋለጣ እየን ማለት እዩ። ቀጺሉ ቀዳማይ ጴጥሮስ ምዕራፍ 2 ቁጽሪ 25፣ ከም እተባረራ ኣባጊዕ ኔርኩም ኢኹም እሞ፣ ሕጂ ግና ናብቲ ጓሳኹም ሓላዊ ነፍሳትኩምን ተመሊስኩም ኣለኹም። ዕብራውያን 13 ቁጽሪ 5፣ ንሱ ባዕሉ ኣይክሓድገካን ዕሽሽ እውን ከቶ የብለካን ኢሉ እዩ እሞ፣ ንብረትኩም ብዘይ ፍቕሪ ገንዘብ ይኹን፣ በቲ ዘለኩም ዕገቡ። ስለዚ ተቢዕና ንበል፣ እግዚኣብሔር ረዳእየይ እዩ እሞ ኣይክፈርሕን እየ። ሰብከ እንታይ ክገብረኒ እዩ? ስለዚ ተቢዕና ንበል፣ እግዚኣብሔር ረዳእየ እዩ እሞ ኣይክፈርሕን እየ። ሰብከ እንታይ ክገብረኒ? ትንቢተ ሕዝቅኤል ምዕራፍ 34 ቁጽሪ 11። ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ እኔኹ ኣነ ባዕለይ ኣነ ነተን ኣባጊዐይ ክኣልየን ክደልየን እየ። ከምቲ ጓሳ በታ እተን መጓሲኡ ፋሕ ዝብላሉ መዓልቲ ኣብ ማእኸል ኣባጊኡ ጸኒሑ ዝደልየን፣ ከምኡ ድማ ኣነ ኣባጊዐይ ክደልየን፣ ካብ ኩሉ እቲ ብመዓልቲ ደበናን ጸልማትን ፋሕ ኢለንኦ ዝነበራ ቦታ ኸኣ ከናግፈን እየ። ዮሃንስ ራእይ ምዕራፍ 7 ቁጽሪ 16ን 17፣ እቲ ኣብ ማእኸል ዙፋን ዘሎ ገንሸል ስለ ዝጓስዮም፣ ናብ ዓሌታት ማይ ህይወት፣ ናብ ዒላታት ማይ ህይወት ከኣ ስለ ዝመርሖም፣ ኣምላኽ እውን ካብ ኣዒንቶም ንብዓት ዘበለ ክደርዘሎም እዩ እሞ፣ ደጊምስ ኣይክጠምዩን ኣይክጸምኡን እዮም፣ ጸሓይን ሃሩርን ድማ ከቶ ኣይክረኽቦምን እዩ በለኒ ይብል ዮሃንስ። ቀዳማይ ጴጥሮስ ምዕራፍ 5 ቁጽሪ 4፣ እቲ ሃለቃ ጓሶት ምስ ተገለጸ ድማ፣ ዝጸምሉ ኣኽሊል ክብሪ ክትቅበሉ ኢኹም። ዕብራውያን 13:20፣ ኣምላኽ ሰላም ግና ነቲ ብናይ ዘለኣለም ደም ኪዳን ዓቢ ጓሳ ኣባጊዕ ጐይታና ኢየሱስ ክርስቶስ ካብ ምዉታት ዘተንስኦ። ኣምላኽ ሰላም ግና ነቲ ብናይ ዘለኣለም ደም ኪዳን ዓቢ ጓሳ ኣባጊዕ ጐይታና ኢየሱስ ክርስቶስ ካብ ምዉታት ዘተንስኦ። መዝሙረ ዳዊት ምዕራፍ 34 ቁጽሪ 9፣ ነቶም ዝፈርሕዎ ገለ ኣይጎድሎምን እዩ እሞ፣ ኣቱም ቅዱሳን ንእግዚኣብሔር ፍርሕዎ። ኮራኹር ኣናብስ ይስእኑ ይጠምዩ፣ ንእግዚኣብሔር ዝደልይዎ ግና ሰናይ ዘበለ ከቶ ኣይጎድሎምን እዩ። ትንቢተ ሚክያስ ምዕራፍ 5 ቁጽሪ 4፣ ንሱ ብሓይሊ እግዚኣብሔርን ብግርማ ስም እግዚኣብሔር ኣምላኹን ክቐውምን ክጓስን እዩ። ሽዑ ንሱ ክሳዕ ወሰን ምድሪ ዓቢ ክኸውን እዩ እሞ ንሳቶም ክነብሩ እዮም። ንሱ ብሓይሊ እግዚኣብሔር ብግርማ ስም እግዚኣብሔር ኣምላኹ ክቐውምን ክጓስን እዩ። ሽዑ ንሱ ክሳዕ ወሰን ምድሪ ዓቢ ክኸውን እዩ እሞ ንሳቶም ክነብሩ እዮም። ሕዝቅኤል 34:23፣ ኣነ ኸኣ ዝጓስየን ሓደ ጓሳ ዳዊት ባርያይ ከተንስኦ እየ፣ ንሱ ክጓስየን ጓሰአን ድማ ክኸውን እዩ። ኣነ እግዚኣብሔርሲ ኣምላኾም ክኸውን እየ፣ ዳዊት ባርያይ እውን ኣብ ማእኸሎም መስፍን ክኸውን እዩ። ኣነ እግዚኣብሔር ተዛሪበ ኣለኹ። መዝሙረ ዳዊት ምዕራፍ 79:13፣ ንሕና ግና ህዝብኻን ኣባጊዕ መጓሰኻን ዝኾንና ንዘለኣለም ክነመስግነካ፣ ንውሉድ ወለዶ ምስጋናኻ ክነውሪ ኢና። ጓሳ እስራኤል ጽምበል፣ ንዮሴፍ ከም መጓሰ እትመርሖ፣ ኣታ ኣብ ልዕሊ ኪሩቤል እትቕመጥ፣ በሪህኻ ተገለጽ። መዝሙረ ዳዊት ምዕራፍ 78 ቁጽሪ 52፣ ንህዝቡ ግና ከም ኣባጊዕ ኣንቀሎም፣ ኣብ በረኻ እውን ከም መጓሰ መርሖም። ትንቢተ ኤርምያስ ምዕራፍ 31 ቁጽሪ 10፣ ኣቱም ህዝብታት ቃል እግዚኣብሔር ስምዑ፣ ነተን ኣብ ርሑቕ ዘለዋ ደሴታት ከኣ እቲ ንእስራኤል ዝበተኖ ክእክቦ ከም ጓሳ ንመጓሲኡ ድማ ክሕልዎ እዩ ኢልኩም ኣውርዩለን። ትንቢተ ኤርምያስ ምዕራፍ 23 ቁጽሪ 3፣ ኣነ ኸኣ ነተን ካብ ኣባጊዐይ ዝተረፋ ካብቲ ሰጎግክወን ኩሉ ሃገር ክእክበን ናብ መጓሰአን ድማ ክመልሰን እየ፣ ከፍርያን ክበዝሓን እውን እየን። ዝጓስይወን ጓሶት ከተንስአለን እየ። ድሕሪ እዚ ኸኣ ኣይክፈርሓን ኣይክስንብዳን፣ ገለ እኳ ኣይክስእናን እየን ይብል እግዚኣብሔር። እግዚኣብሔር ሕያዋይ ጓሳ እዩ። እግዚኣብሔር ሕያዋይ ጉስነቱ ካብ 20 ጥቕስታት ንላዕሊ ርኢና ኢና። እግዚኣብሔር ካብ ዘለኣለም ንዘለኣለም እቲ ህያው ዝኾነ ጉስነቱ መወዳእታ የብሉን። እቲ ብዘለኣለም ደም ኪዳን ወዱ ኢየሱስ ክርስቶስ ገይሩ ዝጸውዓና ጎይታ ጉስነቱ ንዘለኣለም ህያው እዩ። ብዘለኣለም ደም ኪዳን ኣብ ሓድሽ ኪዳን ክንመጽእ ከለና ብዘለኣለም ደም ኪዳን እዩ ጉስነቱ። ብኪዳን ዝኾነ ጉስነት እዩ። እሱ እዩ ዝነግረና። እቲ ጉስነት ብዘለኣለም ደም ኪዳን እዩ። የሱስ ክርስቶስ ንዘለኣለም ህያው እዩ። ናይ ጎይታና ናይ ኢየሱስ ክርስቶስ ጸጋን መንፈስን ብዘለኣለም ደም ኪዳን ይጓሲ። እቲ ሕያዋይ ጓሳ መሪሑ ድማ ኣብ ልሙዕ ሸኻ የሕድር። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሱ ጉስነቱ ካብ ዘለኣለም ንዘለኣለም ኣይተቐየረን፣ ዝቕየር እውን ኣይኮነን። እቲ ሕያዋይ ጓሳ፣ እቲ ሕያዋይ ጓሳ ክጓሲ ከሎ፣ እቲ ሕያዋይ ጓሳ ክመርሕ ከሎ፣ እቲ ሕያዋይ ጓሳ ከመሓድር ከሎ መሪሑ ኣበይ ከም ዘሕድር ይፈልጥ እዩ። ካብ ዘለኣለም ንዘለኣለም ስሙ ይኽበር። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ብህያውነቱ ንዘለኣለም ዝነብር ጎይታ ሕጂ እውን ጉስነቱ ብመንፈስ ቅዱስ ኣብቶም ዝኣምንዎ ዘበሉ ኩሉ ይግለጽ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሕጂ እውን ኣይተቐየረን። ሕጂ እውን ንሱ እዩ። እወ፣ እቲ ህያው፣ እቲ ዘለኣለማዊ ዝኾነ ጎይታ ሕጂ እውን ንሱ እዩ ዝጓሲ። ሕጂ እውን ኣብ ልሙዕ ሸኻ ዘሕድር ንሱ እዩ። መወዳእታ ዘይብሉ ጎይታ፣ መጨረሽታ ዘይብሉ ጎይታ፣ ኣልፋ ኦሜጋ ዝኾነ ጎይታ፣ ኣብ ትሕቲ ጉስነቱ ምንባር ክንደይ ጥዑም እዩ። ንሱ ሕጂ እውን ይጓሲ እዩ። እግዚኣብሔር ጓሳ እዩ። ዝጎድለኒ የብለይን። እግዚኣብሔር ክጓሲ ከሎ ሰፕሊመንት ይገብር እዩ። ንሰብ እንታይ ከም ዘድልዮ ይፈልጥ እዩ። ንሰብ እንታይ ከም ዘድልዮ ይፈልጥ እዩ። ንሰባት እንታይ ከም ዘድልዮም ይፈልጥ እዩ እግዚኣብሔር። ንኹሉ ከም ዘድልዮ እዩ ዝህቦ። እወ፣ እግዚኣብሔር ንኹሉ ከም ዘድልዮ ገይሩ ዝጓሲ ኣምላኽ ክብርን ምስጋናን ካብ ዘለኣለም ንዘለኣለም ንዕኡ ይኹኖ። እቲ ሕያዋይ ጓሳ። እወ፣ ንኹሉ ከም ዘድልዮ ዝጓሲ፣ ሰባት እንታይ ከም ዘድልዮም ይፈልጥ እዩ። እግዚኣብሔር ናይ ኩሉ ሰብ ድሌት እንታይ ከም ዝኾነ፣ ዝተፈላለየ ሰብ ድሌት ዝተፈላለየ እዩ፣ ይፈልጦ እዩ። ከም ኣድላይነቱ ግን እግዚኣብሔር ይጓሲ እዩ። ክብርን ምስጋናን ንእግዚኣብሔር ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ክቡር እዩ። ክነመስግኖ ኢና። ኢየሱስ ክርስቶስ ነመስግነካ። ካብ ዘለኣለም ንዘለኣለም ክበር ንብለካ ኣለና። ዘለኣለማዊ ጉስነትካ፣ ዘለኣለማዊ በረኸትካ፣ ዘለኣለማዊ ሓይልኻ፣ ዘለኣለማዊ ቅልጽምካ፣ እታ ዘለኣለማዊ ኪዳንካ ካብ ዘለኣለም ንዘለኣለም ዘይትልወጥ፣ እታ ጽንዕቲ ዝኾነት ናትካ ኪዳን ነመስግነካ ኣለና። ብዘለኣለም ደም ኪዳን ዓቢ ጓሳ ዝኾንካ ኢየሱስ ክርስቶስ፣ ኣብቲ ናትካ ጉስነት ዝጎድል ነገር ስለ ዘየለ ነመስግነካ ኣለና። ኣብቲ ናትካ ጉስነት ምልኣት ስለ ዘሎ ነመስግነካ ኣለና። ሕያዋይ ጓሳ ክበር ተመስገን። ካብ ዘለኣለም ንዘለኣለም ክበር ንብለካ ኣለና። ምልኣትካን በረኸትካን ሞገስካን ሓይልኻን ግርማኻን መንፈስካን ካብ ዘለኣለም ንዘለኣለም ስለ ዝበዝሕ ነመስግነካ ኣለና። እስኻ ሰናይ ጓሳ ኢኻ። እስኻ ሕያዋይ ጓሳ ኢኻ። ካብ ዘለኣለም ንዘለኣለም ቅዱስ ኢየሱስ ነኽብረካ ኣለና። ኪዳንካ ካብ ዘለኣለም ንዘለኣለም ኣይልወጥን። እቲ ዘለኣለማዊ ኪዳንካ፣ እቲ ዘለኣለማዊ ጉስነትካ፣ እቲ ዘለኣለማዊ መሪሕነትካ ኣብ ቦትኡ ስለ ዘሎ ነመስግነካ ኣለና። ክበር ንብለካ ኣለና። ኢየሱስ ተመስገን ንብለካ ኣለና። ኢየሱስ ክርስቶስ ትማልን ሎምን ንዘለኣለም ሕያው ኢኻ እሞ ክበር ንብለካ ኣለና። ካብ ዘለኣለም ንዘለኣለም ክበር። ዝመስለካ የለን ክበር። ዝወዳደረካ የለን ክበር። እስኻ ሕያዋይ ጓሳ ኢኻ እሞ ነመስግነካ ኣለና። በቲ ዘለኣለማዊ ጉስነትካ፣ በቲ ዘለኣለማዊ ፍቕርኻ፣ በቲ ዘለኣለማዊ መሪሕነትካ ኣብ ትሕቴኻ ንኽንነብር ብዘለኣለም ደም ኪዳን ስለ ዝጸዋዕኻና ነመስግነካ ኣለና። ሃሌሉያ። ክበር ተመስገን ንብለካ ኣለና። ብዘለኣለም ደም ኪዳን ኣብ ትሕቲ ጉስነትካ ንነብር ኣለና። ተመስገን። ኦ ክበር ንብለካ ኣለና ኢየሱስ ክርስቶስ። ክበር ንብለካ ኣለና። ተመስገን ንብለካ ኣለና። ውዳሴ ንህበካ ኣለና። ክብሪ ንህበካ ኣለና። ኣምልኾ ንህበካ ኣለና። ክበር ተመስገን። ካብ ዘለኣለም ንዘለኣለም ክበር። ካብ ዘለኣለም ንዘለኣለም ንገስ። ካብ ዘለኣለም ንዘለኣለም ተወደስ። ካብ ዘለኣለም ንዘለኣለም ክበር ንብለካ ኣለና። ኢየሱስ ክርስቶስ ትማልን ሎምን ንዘለኣለም ሕያው ኢኻ። ዝመስለካ የለን፣ ዝወዳደረካ የለን። እስኻ ካብ ዘለኣለም ንዘለኣለም ሕያው ኢኻ። እቲ መወዳእታ ዘይብሉ ዘለኣለማዊ ጉስነትካ ነመስግነካ ኣለና። ብዘለኣለም ደም ኪዳን ስለ ዝኾነ ጉስነትካ ነኽብረካ ኣለና። ኦ ኢየሱስ ክርስቶስ፣ ኣብ ውሽጢ ኣብ ደገ 24 ሰዓታት ናትካ ጉስነት ኣብ ቦትኡ ስለ ዘሎ ነመስግነካ ኣለና። ሃሌሉያ። ናትካ መሪሕነት ኣብ ቦትኡ ስለ ዘሎ ነመስግነካ ኣለና። ክበር ንብለካ ኣለና ኢየሱስ ክርስቶስ። ካብ ዘለኣለም ንዘለኣለም ክበር፣ ክበር ተመስገን። ውዳሴ ንዓኻ ይኹን፣ ኣምልኾ ንዓኻ ይኹን፣ ክብሪ ንዓኻ ይኹን። ኢየሱስ ክርስቶስ ክበር ንብለካ ኣለና። ተወደስ ንብለካ ኣለና። ውዳሴ፣ ኣምልኾ፣ ክብሪ፣ ስግደት ንህበካ ኣለና። ይግባኣካ እዩ። ዝተሓረድካ ገንሸል ኢየሱስ ክርስቶስ ክበር። ኢየሱስ ክርስቶስ ክበር ንብለካ ኣለና። ተመስገን ንብለካ ኣለና። ካብ ዘለኣለም ንዘለኣለም ነወድሰካ ኣለና። ካብ ድቕድቕ ጸልማት ናብ ዘደንቕ ብርሃን ዝጸዋዕኻና ጎይታ ነመስግነካ ኣለና። ኣብቲ ዘለኣለማዊ ጉስነትካ ስለ ዘእተኻና ተመስገን ንብለካ ኣለና። ክበር ንብለካ ኣለና። ሃሌሉያ። ካብ ሰይጣን ስልጣን፣ ካብ ጸልማት ስረው መንግስቲ ናብ ብርሃን ስረው መንግስቲ ስለ ዘሰጋገርካና ነመስግነካ ኣለና። ሃሌሉያ። ክበር ንብለካ ኣለና። ተመስገን ንብለካ ኣለና። ነኽብረካ ኣለና። ሃሌሉያ። ኢየሱስ ክርስቶስ ክበር። ካብ ዘለዓለም ንዘለዓለም ተወደስ። ካብ ዘለዓለም ንዘለዓለም ክበር። ምኽሪ ኣጋንንቲ ብሽምካ ይፈርስ። ምኽሪ ዲያብሎስ፣ ምኽሪ ኣጋንንቲ፣ ምኽሪ ጸልማት በኢየሱስ ክርስቶስ ስም የፈረሰ ይሁን። የዲያብሎስ ኃይል በኢየሱስ ስም ይፍረስ። በናዝሬቱ ጌታ በኢየሱስ ክርስቶስ ስም ማንኛውም አጋንንታዊና መናፍስታዊ አሰራር፣ የረቀቀና የጠለቀ የመናፍስት ጉልበት ወራትን፣ ዓመታትን፣ ቀናትንና ዕለታትን እየቆጠረ የሚገለጥ የጨለማ ስርና ስልጣን በኢየሱስ ስም የፈረሰ ይሁን። በናዝሬቱ ጌታ በኢየሱስ ክርስቶስ ስም የተነቀለ ይሁን። በጌታ በኢየሱስ ክርስቶስ ስም ዘለዓለማዊ ኪዳኑ የዲያብሎስ አጋንንታዊ ስር የተነቀለ ይሁን። በጌታ በኢየሱስ ስም የደረቀ ይሁን። በጌታ በኢየሱስ ክርስቶስ ስምና ስልጣን በናዝሬቱ ጌታ በኢየሱስ ስም የተወጋ ይሁን። አጋንንታዊ ስር ይፍረስ። የዲያብሎስ አሰራር ይፍረስ። በጌታ በኢየሱስ ክርስቶስ ስም ማንኛውም መናፍስታዊ አሰራር ሊሻገር ያለ የጨለማ ስር የተቆረጠ ይሁን። የዲያብሎስ ስር የተመታ ይሁን። በጌታ በኢየሱስ ስም ይውደቅ። የጨለማ ስር በጌታ በኢየሱስ ክርስቶስ ስም የተነቀለ ይሁን። በጌታ በኢየሱስ ክርስቶስ ስም ይፍረስ። የተነቀለ ይሁን። ስርና መሰረቱ የተመታ ይሁን። በሽብርና በነውጥ የሚገለጥ፣ በህመምና በስቃይ የሚገለጥ ማንኛውም መናፍስታዊ አሰራር በጌታ በኢየሱስ ክርስቶስ ስም፣ ስውርና ጥልቅ የሆነ የመናፍስት አሰራር፣ የዲያብሎስ ስር በስጋ ለባሽ ስጋ ውስጥ የተቀመጠ በጌታ በኢየሱስ ስም የተነቀለ ይሁን። በኢየሱስ ስም ይነቀል። በጌታ በኢየሱስ ስም የተነቀለ ይሁን። የመናፍስት ምንጭ የደረቀ ይሁን። የዲያብሎስ ኪዳን የፈረሰ ይሁን። ስር የሰደደ የመናፍስት ኪዳን በኢየሱስ ስም ይፍረስ። ስሩ የደረቀ ይሁን። ኢየሱስ ክርስቶስ ትናንትናም ዛሬም ለዘለዓለም ሕያው ነው። ኢየሱስ ነመስግነካ፣ ክብርን ምስጋናን ንዓኻ ይኹን። የዲያብሎስ ኪዳን ስለፈረሰ እናመሰግንሃለን። የመንፈስ ኪዳን፣ የዘለዓለም ኪዳን ደምህ ስለሚሰራ፣ ሕያው ሆኖ ስለሚንቀሳቀስ፣ የአጋንንትን ወገብ እየወጋው ስለሆነ አመሰግንሃለሁ። የዲያብሎስ ጅማቱ እየተፈታ ስለሆነ፣ አጋንንታዊ ስር እየተነቀለ ስለሆነ፣ ስርና መሰረቱ እየፈረሰ ስለሆነ አመሰግንሃለሁ። ክብርና ምስጋና ላንተ ይሁን። በመልካም እረኝነትህና በከበረው መንፈስህ ሁሉን ስለምትጠቀልለው፣ በደም ክብር ስለምታቆመው እናመሰግንሃለን። ክብር ምስጋና ላንተ ይሁን። ተርፎ ያለውን ጊዜ ሁሉ ተረከብ። በኢየሱስ ክርስቶስ ስም ከዚህ ስንወጣ ከፊታችን ቀድመህ ውጣ። ማንኛውም የጨለማ አሰራር የተወጋ ይሁን። በጌታ በኢየሱስ ስም የፈረሰ ይሁን። ክብርና ምስጋና ላንተ ይሁን። ክብርና ምስጋና፣ ውዳሴ፣ አምልኮ ከዘለዓለም እስከ ዘለዓለም ላንተ ለተቀባኸው ጌታ ለናዝሬቱ ኢየሱስ ይሁን። አሜን።